ክንደይ ዘይክእሉ ሰፈይቲ ሞኽ ዶ ኢልካ ሓቀይ? ዘይዓቐንኪ ሽፎን ሰዲዶምልኪ ምሽ? ጽሬቱ ዘይሓለወ ክዳን በጺሑኪ ሓቀይ? ዝኣዘዝኩሞ ክዳን ሕላፍ ውራይ በጺሕኩም ዶ? ኢሳ ኣፍሮ ድረስ ኣብ መላእ ዓለም ንዝርከቡ ዓደግትን ሸየጥትን ናይ ሓበሻ ኣልባሳት ብቐጥታ ዘራኽብ ናይ ዕዳጋ መርበብ እዩ። ጽፈቱ ዝሓለወ ክዳውንቲ ክበጽሓኪ፣ ዝተመስከረሎም ዲዛይነራት ክትመሚ። ኢስት ኣፍሮ ድረስ ይኹን ምርጫኺ። መጠን ክዳንኪ ተለኪዕኪ ክትሰዲ። ብዓሰርተታት ኣሽሓት ዝቑጸሩ ናይ ሓበሻ ክዳውንቲ ክትመርጺ። ዝርዝር ትሕዝቶ ናይ ትገዝእዮ ክዳን ከተረጋግጺ። ኢስት ኣፍሮ ድረስ ይኹን ምርጫኺ። ዝኣዘዝክዮ ክዳን መዓስ ከም ዝበጽሓኪ ክትፈልጢ፣ ዋጋ ከተወዳድሪ፣ ኢስት ኣፍሮ ድረስ ይኹን ምርጫኺ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ፣ ንኣዳም ገረሞ። ዋዛን ቁም ነገርን ኣጣሚራ፣ ባህርያት ሰባት ዘራዚራ፣ ትእርም ትምህር ኣቢላ ኣቢላ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣንቲ እግዝእትነ ማርያም፣ እንታይ እየ በዲለ? ኣቱም ተባሂለስ ኣታ ክበሃል? ሓደራኺ፣ ሓደራኺ፣ እዋይ! እዋይ፣ ኣነ ድቦጭ፣ ኣታ ከጉርዖ ዶ ተጸሊዐ? እዋይ፣ ትኽብላ። ኣታ ንበጃኻ ዲኻ? እንድዕልኪ፣ ባዕልኺ ፍለጢ እብለኪ ኣለኹ። ናይ ደሓን ኣውያት ኣሎ። ዋይ፣ ንርእስኻ ግበረልካ። ገይሩለይ ኣሎ። ኣቲ ጠላም፣ እ? ኣብ ቤተ ክርስቲያን ኣይጠልመካን እየ። ንዓኻ ተጠሊመ ሞት ይጥለመኒ። ጎንኺ ደኣ ይሰበር እምበር፣ ኩሉ ግዜ ኣብ ጎንኻ ኣለኹ ከም ዘይበልክስ፣ ንስኺ ሕጂ ንዓይ ኣጓኒኺ ምስ ደቅኺ ወጊንኪ። ኣንታ እንታይ ኢኻ ሃለውለው ትብል ዘለኻ? ወይለከ፣ መቸም ንስኻ ኣብዚ ገዛ እንድሕር ናይ ሓጎስን ሰሓቕን መንፈስ ከንጸላሉ ጀሚሩ፣ ሰይጣን ከኣ እዩ ዝጸዓነካ። በል እስከ ሕጂሲ፣ ክሳብ ትማል ምሸት ብዛዕባ መርዓ ክንዘራረብ ኣምሲናስ፣ ሕጂ ዓበሮም ወደይ ንኽመጽእ ሳልስቲ ምስ ተረፎስ ኣውያትን ህኮትን ትተክል? እንታይ ኾንካ? ኣቲ ግደፊ እብለኪ ኣለኹ፣ ግደፊ፣ ትደጋግምለይ ግደፊ እብለኪ ኣለኹ። እ? ንሱ ደኣ ከም ቀደሙ ጅምር ኣቢሉ ዘቋርጾ መሲልኒ እምበር፣ ኣቋርጾ ንዕሊ መሲልኒ። ግደፊ፣ ግደፊ እብለኪ ኣለኹ፣ ኣነ ምሉእ ለይቲ ክበኪ እየ ሓዲረ። ዋ። ኣቲ፣ ኣነ ነዚ ኣብ ጎዶም ዘይኮነ ኣብ ኮዮም ኢለ ስም ከውጽኣሉ ነይሩ። በሊዑ ኣሉ፣ ኣታ ምስጋና ዘይብሉ። ኣበዶም ወደይሲ እዚኣ እያ ኢሉ። ክሳብ ትማሊ መን ከም ኣበዶም ወደይ ትብል ኔርካስ፣ ሕጂ መልሓስካ ዓጺፍካ? እስከ ሕጂ እንታይ ኢኻ ኾንካ? እንታይ ኢኻ ኾንካ? ንዓና ኣብዚ ምብጻሕ ከየብጽሕሲ መርዓ ተራእይዎ። ወይለከ ጉድ ረኺበ። ኣብ ምንታይ ከብጽሓካ ደሊኻ? ኣብ መቓብር ከእትወካ? ደቕዲቕኒ ኣሎ። ኣታ እንዳ ቀምቃማይ ከፊቱ፣ ወርሒ ወርሒ ገንዘብ ንዝሰድድሲ ኣብ ዝብጻሕ ኣየብጽሐን? ኣታ በጃኻ እባ ተመስገን በል፣ ተመስገን በል። ተመስገን ከኣ ክብል? በሊዕኻ ምስ ጸገብካ እምበር ክትቅረብ ከለኻ ዲኻ ተመስገን ትብል? በስመ ኣብ ዘይበልኩስ ተመስገን ከኣ ክብል? ኣቲ ቁሩብ ክሳብ ዘደላድለና ከ ዘይጸንሕ? እ? እዚ ዓፋፊ ወዲ ሃይለዝጊ ዝገበሮ ምግባር ክስእን? ኣታ ስማዕ እስኪ፣ ኣበዶም ወድናስ ወዲ ክንደይ ዓመት ኮይኑ ኣሎ? እንድዕሉ፣ ዕድሚኡ ኮነን ዕድመይ ከማን ጠፊእኒ ኣሎ። በል ክትፈልጥ፣ ዝመጽእ ዘሎ በዓለ ማርያም 35 ክመልእ እዩ። ይምላእ፣ ይሂሞ። ወዲ ሃይለዝጊ እኳ 40 ዓመት የሕሊፉ ዘሎ። እ? ቪላ ወይ ቪለቲ ገዛስ ይትረፍ፣ እ? ነዛ ናይ ዘበነ ጥልያን ፎልኩስ ናብ ካሪና ምቕያር ክስእን፣ ነዚኣ ከይገበረስ ክምርዖ። ኣይ፣ ኣይ፣ ኣታ ሰናይት ጓለይ ብሰንኪ ንዓና ክትኣሊ፣ ኣይ መርዓይ ውላድ ኮይናስ ሕጂ ኸኣ ኣበዶም ወደይ? ኣንታ እንታይ ኢኻ ኮይንካ? ስቕ በሊ። ንሱ ወዲ ዋላ ወዲ 70 ዓመት ተመሪዑ ክወልድ ይኽእል። ዶ! ወዲ 70 ዓመት ተመርዕዩ፣ እቶም ውላዱ ብተስካሩ ፍሕኛ ክነፍሑ ዲኻ ደሊኻ? ደቦጭ ፈታዊ ነብሱ፣ ንስኻ ወዲ 21 ዓመት፣ ኣነ ኸኣ ጓል 14 ዓመት እኳ ኢና ተመራዒና። ኢሂ። ኣንቲ ፍሕኛ ገዲፎም ዋላ ጤል ምልእቲ ነፊሖም ይጻወቱላ። ደሓር ከኣ፣ ኣቦኺሲ፣ ቆራጽ ዓድና ደቦጭ፣ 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 ደቦጭ ክብላ ምስ ሰምዐ እንድዩ፣ ተላይ ጓልካ ውሰዳ ኢሉ፣ ስሬኻ ብርእስኻ ኣውጻያ ዝበሎ። ዋይ፣ ኣቦኻ እባ ደኣ ምልዖ ጥሚቕ ክመስል ምሉቕሉቕሉቕሉቕ ክብል ምስ ረኣየኒ፣ ደቂ ጎደቦና ከይፈለጡ ንጓል ጎኒ ጨን ወድና ተሓትተና ምስ በልዎ፣ ጠፋእኩ ኢሉ ነቦይ ነዛ መርዓ ንኸቀላጥፋ ኣደራዕ ዝወደቖ። ኣይ፣ ኣይ፣ እዋይ፣ ኣቲ ኣቦይን ኣቦኽን ናብ ዓዲ ዝግሄሮም ከይዶም እዮም እሞ ዝምስክር የለን ኢልኪ ዲኺ? ኣታ ስማዕ ሕጂ፣ እዛ ሃለውለውለውለው ገዲፍካ፣ እዞም ደቅና ድሮ ሰለስተ ኣርባዕተ ኣዋልድ በጺሖም ኣለዉ። ግዜ የለን። ተላይ ንስኻ ካብ ወገንካ ኣጣይቕ። እወ። ኣጣይቕ? እወ፣ ኣጣይቕ። ኣንቲ ግደፊ እብለኪ ኣለኹ። ግደፊ፣ በትሪ ገይረ ሕምሽሽሽ ኣቢለ ናብ ማእሲ ወይ ጠይቂ ክቕይረኪ እየ። ግደፊ። ኣንቲ ግደፊ። በሊ ደሓን። እዛ መርዓ እዚኣ ኸኣ ፋሕ ብትን ተዘየእትየላ ደቦጭ ወዲ ፍርዙን ኣይኮንኩን። ሰብ ኢሎሞ፣ ሰብ ኢሎሞ። ኣቶ እንታይ ጌርካ? ብዛዕባ ምንታይ? ዋ፣ ብዛዕባ ናይ ኣቦ ደም እምበር እንታይ ደኣ? ረኺብኪ ዲኺ? እውይ፣ ንዓይ ንዊንታስ ረኺብኪ ዲኺ? ሓንቲ ደይኮነ ደርዘን ምሉእ ከኣ። ዋ፣ እዚ እሞ እንታይ ዘጃህር ኣሎ? ዋ፣ እንታይ ደኣ ኣሎ ዘጃህር? ኣልሜኖ፣ ዝምርዓውን ደርዘን ዝኾኑ ሰባት ሓቲቶምን እንተትብል እምበር፣ ንዲያስፖራ ኣቦ ደም ሓወይ ዝምርዓዋ ደኣ ረኺበ ኢልክስ ክንድዚ ጠራዕራዕ። ኣላ እስኻ ንዓይ ክምርዓው ዝደልዩ እሞ ደርዘን ጥራይ ዘይኮነ በጣሕ ሙሉእ ተር መበልኩልካ። ካብዚ ንዋይ ተመናይ ሰብኡ ጥራይ ትብል ንኣመ መሓዘይ። ወይለይ ሓቅኺ፣ ኣነ ባያ ተደርብሸ ጸኒሐ። ኣቲ ስኻ ናይ ቀረባ መጻኢ ዲያስፖራ ኣባ ኢኺ። ከምቲ ደራፋይ ዝበሎ፣ ጓል ደንደን ዲኺ ጓል ለንደን፣ ጓል ስዊድን ዲኺ ጓል ከረን፣ ጓል ዓድና ኣምን ዲኺ ዓዲ ጢልያን፣ ጓል ደንካልያ ዲኺ ኣውስትራልያ በል፣ ክትበሃል በል፣ ኢኺ። በል፣ በል፣ ይኣኽለካ። ህዋ፣ ዊንታ እኮ ናበይ ናብ ኤውሮጳ? ኣይ ጓል ደንበላስ፣ ጓል ላስ ቬጋስ፣ ኣይ ጓል ሊባን፣ ጓል ዋሽንግተን፣ ኣይ ጓል ዳህላክ፣ ጓል ኒውዮርክ፣ ኣይ ጓል ሃይኮታ፣ ጓል ሚኖሶታ ብዝብል ተካእዮ ኣታ ዓይኒ ጣይታ። ትደልዮ ኸኣ ይዝንጋዓኪ ዝብል ምስላ ኣብኣ ከለኻ ምላእ ኣብል። ኣላ እስኻ፣ እዚ ምስላ እዚ ነተን ፋራታት ኣብ መንጎ ኤውሮጳን ኣሜሪካን ዘሎ ፍልልይ ዘይፈልጣ እምበር፣ ኣነስ ቫይደነይ ይሙት ሓንቲ መዓልቲ ንኣሜሪካ ብኣፋ ደኺለ ብጢዛ ተዘይረጅዐ፣ ኣይ ጓል ደቦጭ ኣምዐ። ዊንታ፣ ዊንታ፣ እዚ ሕልምኺ ናይ ቀትሪ ሃተፍተፍ ክቕየር ሓንቲ ሰሙን ጥራይ ተሪፋቶ ኣላ። ተበራበሪ። እንታይ ኢልካ? እስከ ቁሩብ፣ ቁሩብ ኣብርሃለይ። ዋይ ኣነ ሓፍተይ፣ ብቐትሩ ዶ ጸልሚትኪ? ወረጌና፣ ኣቦ ደም ሓወይ መጺኡ፣ ተመሪዑ፣ ንቕዙፉ ንኤሜሪካ ሒዝዋ ምስ ተረጅዐ፣ ኣቤት ዘሎ ለቕሶ፣ እዋይ ሽዑ ዘሎ ንብዓት ሓቡሶ ሓቡሶ፣ ሽዑ ክኸውን እዩ ሰልሶ ሰልሶ። ዋ፣ ንመን ኣታ? ውይ፣ እሞ ንዓይ ንዊንታስ ጥዑይ ጌርካ ኣይገጠምካኒ ማለት እኮ እዩ። ኣነ እኮ ካብ ኣቦ ደም ገልዳም፣ ካብ ሰናይት መገስን ዝጽበ ከይመስለካ ሕራይ፣ ንኣሜሪካ ብጽፍረይ፣ ብጽፍረይ ዝደኽላ ኮይስ። ብጽፍረይ ዶ ብጢዘይ? ማለትሲ ብቕርጸይ። ምሽ ደሓን ምርኣይ ምእማን እንዲ ዝበሃል ከሸይፈልካ እየ። እዋ፣ ወዲ ረኺበ። ጠዋሊ፣ ንሺፍ ብሉ ዕራብ፣ ንርእየኪ። ሰብ ኢሎሞ፣ ሰብ ኢሎሞ። የላ ሓፍተይ፣ ከመይ ውዒልኪ? መርሓባ ኣቤላ። ደሓን ዶ? እንታይ ደኣ መጽናዕቲ ወዲእኺ ዲኺ ወላ ጌና ኢኺ? እንታይ ኣቤል፣ መጽናዕቲ ዳ ውዳእ ድዩ? ይውዳእ እውን። ዘይውዳእ እንተ ዝኸውን ደኣ ኮቦርታን መንጸፍን ሒዝኪ ዘይትመጺ። ስለ ዝውዳእ ዘይኮንክን ኢኺ ንገዛናን ንስራሕክን ትመጺ። ወዲኤ ዘይኮንኩስ ይጽናሓለይ ኢለ ስለ ዝኸይደ። ሕጂ ተረዳዲና። እሞ ይጽናሓለይ ክትብሊ ትኽእሊ ዲኺ ንማለት እየ ሃለውለው ከብለኪ ጸኒሐ። ይከኣል እዩ ዝሓወይ። ብፍላይ መምጽኢኻ ጉዳይ ኣገዳሲ እንተ ደኣ ኮይኑ ንዓኻ ዝበቆ ግዜ የብለይን። ኣገዳሲ ተበሉኹ ኸ? ኣገዳስኽን ፈረቓን ከኣ እምበር። ብዛዕባ ምንታይ ድዩ? እዋይ ሄሉ ሓፍተይ፣ ኣተሓሳስባኺ እኮ ብጣዕሚ ግርም እዩ ዝብለኒ። ኣይትገረም። ስምካ ካብ ኣቤል ናብ ገረምዎ ከይቅየር። ደሓርካስ ብምንታይ ኢኻ ትግረም? ደሓን ንስም ወጽናሓልና። ናይ ገዛና ናይዚ ሰሙን እዚ ዓብን ህጹጽን ጉዳይ እንታይ ድዩ ዘሎ? ውሽ፣ ሕጂ ስኢልካ ኮለል ኣይተብለኒ። ብዛዕባ እቲ ኣቦ ደም ዝሃበና ኣሳይመንት እንታይ ጌርካ እዩ ዝብለካ ዘለኹ። ናይ ምንታይ ኣሳይመንት? ውይ፣ ዋታ ስኻ ንዓይ ትዋረዘየለይን ኢኻ። ዋ፣ ጉዳይ ረኺበ? ዘኪረዮ፣ ዘኪረዮ፣ ዘኪረዮ ኣለኹ። ብዛዕባ ናይተን ሓራሙ ሕርያ እንዲኺ? ዊንታ ሓፍተይ፣ ክልተ ሕሩማ እንድየ ሸይፈ ዘለኹ። ተረዲእኽኒ? ካብ ክልቲኤን ኣብ ሓንቲ ወዲቐ፣ ሓንቲ ውድእቲ ዶና ሒዘ ኣብቲ ናይ ሳሎንና ባይቶ ኣብኡ ክርከብ። ወይ፣ ሓንቲ ጥራይ? ይሄ፣ ዋ፣ ኣብ ታክሰይ ነንዝደየባ ድያ ስእልኽንን ኣድራሻኽን ተሌፎንክን ሃባኒ ክብለን። ትብልዎ? እዚ እኮ ተራ መርዓ ኣይኮነን። ናብዚ ናይ መርዓ ጨረታ እንተወሓደ እንተወሓደ ክልተ ደርዘን ኣዋልድ ክወዳደራ ኣለወን ሕራይ። እዋ፣ ዋ። ሓንቲ። እዚ ደኣ ናይ መርዓ ዘይኮነሲ ናይ ኣመሓደርቲ ዓዲ ምርጫ እዩ። እውሽ፣ ንስኻ እኮ ካብቲ ዘሕዝነኒ ነገር ኩሉ ኣተሓሳስባኻ ናይ ሎካል ምዃኑ እዩ። ሕጅስ ናይ ሴነት ድዩ ክንዲ ምባል ድዩ ናይ ኣመሓዳደርቲ ዓዲ ባ ምርጫ ባ ትብለኒ? ቢግ ኤክስ ክብለካ ኣለኹ፣ ሕራይ? ሴነት ከ እንታይ ማለትኪ እዩ? እውይ ኣነ ሓወይ፣ ሴነት ኣይትፈልጥን? በል፣ ሓዊ ዊንታ ሚነሶታ ኢኻ ኣይትብል ሕራይ? እምበር ሴነት ማለት ናይ ኣሜሪካ ፓርላማ ወይ ከዓ ባይቶ ማለት እዩ። ኣታ ኣነ ከማኺ ይመስለኪ? ፍርቂ ኣካለይ ኣብ ኤርትራ፣ ፍርቂ ኣካለይ ከኣ ኣብ ኣሜሪካ ኣይኮነን ዘሎ። ክትፈልጢ፣ ኣደይ ገዲፈ ሓትነይ ኣይናፍቕን እየ። ኣነ 100% ኤርትራዊ እየ። ደሓን፣ ደሓን፣ ተትምኒትና ይሃበና። ሕጂ መምጽኤይ ግን ኣብቲ ናይ ሳሎን ኣኼባና፣ ኣነን ንስኻን ኣብ ከተማ ስለ ንውዕልሲ፣ ሓደ ዓይነት ኣዋልድ ሒዝና ከይንመጽእ ክንነጋገር ኢለ እየ መጺኤካ ሕራይ። ወይለይ ሓቅኺ። ኣታ ኣነ ንስኽን እባ ታክሲስታ ኢና። ዋ! ማለትካ? ማለተይ ደኣ ኣነ ንስኽን ነዛ ኣስመራ ክንሓርሳ ንውዕልን ንሓድርን ስለ ዝኾንና። እቲ ፍልልይና ኣነ መካናይዝድ ክኾን ከለኹ ንስኺ ኣጋር። ኣላ ንስኻ ደሓን ሕጂ ሰሓቕ። ኣነ ካብ ኣሜሪካ ምስ ተመለስኩ ከምታ ኣብ ዜና ሞዛይክ ዝረኣኻያ ዓርሞሸሽ መኪናይ ሒዘ፣ ንስኻ ታክስኻ ብጻዕቂ ማካይን ኣብ ጽርግያ ደው ኢላ ከላ፣ ኣነ ከ ናይ መኪናይ ኣልዕል ኣቢለ ብልዕሌኻ ምስ ሓለፍኩ፣ ንላዕሊ ጠሚትካ እውይ፣ እውይ፣ እውይ ክትብል ኢኻ፣ ሕራይ? እዋይ፣ እዚ ናይ ቀትሪ ሕልሚ ክጥዕም። እንታ ሓፍተይ፣ ተበራበሪ በጃኺ፣ ተበራበሪ። እሺ፣ ደሓን። ሕልሚ ናይ ጋህዲ ፓስወርድ ምዃኑ ብግብሪ ከርእየካ እየ። ንርኢ። ሕጂ ፍልልይና ተረዲእኒ። ንስኻ ብዛዕባ ግዝያውን ህጹጽ ጉዳይ ናይ ገዛና ከሻቕለካ ከሎ፣ ንዓይ ድማ ብዛዕባ እዋናዊ ጉዳይ ናይ ሃገረይ፣ ብዛዕባ መጻኢ ህይወተይ እዩ ዘገድሰኒ። ሓቀይ ብዛዕባ ኣቦ ደም እንዲኻ ትዛረብ ደሊኻ ምሽ? እወ ጽቡቕ ኣለኺ። እሞ ኣቦ ደም ሓወይ እኮ ኣብ መጻኢ ዕድልናን ኣብ ህይወት ናይ ገዛናን ዓቢ እጃም ዘበርከተ ዓቢ ሓውና እዩ። ይፈልጥ። እሂ እሞ? እንታይ እሂ እሞ ደኣ? ሕጂ ኣቦ ደም ሓወይሲ ድመረጽኩምለይ ጓለይ ዝምርዖ እንተ ደኣ ብል ኣሎ ኮይኑስ ኣየእትወናን እዩ፣ ባዕልኻ ትፈልጥ ክንብሎ ኣለና ማለት ድዩ? ኣነ ከምኡ ዝብል ከ ኣፈይ ወጺኡኒ ድዩ? ከምኡ ክሳብ ትብሊ ክጽበየኪ? ኣጋውላኺ ግን ከምኡ እዩ ዝመስል። እዛ ትንታነ ትብል እኮ እያ ንደቂ ሰባት ሕንፍሽሽ ተእትወልና ዘላ። ሕጂ ካብቲ ትንትንሲ ምሳኻ እንድየ ዘለኹ፣ ዘይትሓተኒ እስከ? ሕራይ ክሓተኪ። ንኣቦ ደም ናይ መጻኢ መናብርቱ ትኸውን ጓል ሄዋንሲ መሪጽክሉ ዶ? ኣይትጋገ። ኣነ መናብርተይ ንዝኸውን ዝኽእል ሰብ እየ ክመርጽ ዝኽእል እምበር፣ ንኣቦ ደም ሓወይ መናብርቱ ክትከውን ዝመርጽ ኣቦ ደምን ኣቦ ደምን ጥራይ እዩ። ንስኺ እምበር ኣይትጋገዪ። ኣሸንኳይዶ ንመናብርትኻ ትኸውን ጓል ክትመርጽ? እዋእ፣ ንግዝያዊ ዕላልን ታሕጓስን ኢልካ ከማን ዝቖጸርካያ ጓል ኣንስተይቲሲ ቅድሚ ምኻድካ ስለምንታይ ናብ መስትያት ትኸይድ? ኣነ እውን ኣይተጋገኻን፣ ጽቡቕ ኣለኻ እየ ዝብለካ ዘለኹ እኮ። ከምቲ ንግዳማዊ መልክዕካ ክትርኢ ናብ መስትያት ትኸይድ፣ ንውሽጥኻ ንምርኣይ ድማ ምስ ውሽጥኻ ምዕላል እዩ ዘድሊ እየ ዝብለካ ዘለኹ። ኣይመስለንን። ንግዝያዊ ዕግበት ንመስትያት ክትውከስ እንከለኻ፣ ንናይ መጻኢ ህይወትካ ዕግበት ድማ ንወዲ ሰብ ከማኻ ኢኻ ትውከስ ማለት እየ። ስለዝስ፣ ስለምንታይ ኢኺ ንናይ ኣቦ ደም ሓወይ ጉዳይሲ ከምዘይ ጉዳይኪ ትሓስብዮ ዘለኺ ገሪሙኒ እዩ ዘሎ። መጀመርታ ኣነ ንኣቦ ደም ብንእሽተይ ከለኹ እየ ዝፈልጦ። እሞ ድማ ልቦና ከይሰዃዕኩ። ሕጂ ድሌታቱ ከመይ ገይረ ክፈልጥ እኽእል? ደሓር ከኣ ናይ ሓዳር መማጽኢ ኩሉ ግዜ እናተወቐሰ እዩ ዝነብር። ሕጂ ኣነሲ ከመይ ገይረ እየ ኣነ ንኣቦ ደም ክውስነሉ ዝኽእል? ወስኑ ዶ ተባሂልኪ ኢኺ? ውሳነ ሓሳብ ምቕራብን ምውሳንን እኮ በበይኑ እዩ። ስለዚ ንኣቦ ደም ሓወይ መናብርቱ ዝኾና ኣዋልድ ንቕርበሉ፣ ንሱ ኸኣ ውስን። በቃ ደቂ ኣንስትዮ ቁርሲ ቡን ተረኺበንሲ ኣብ መብልዒ ቁርሲ ክቕረባሉ? እዋይ ሄለን፣ ኩሉ ኣተሓሳስባኺ የድንቖ እኳ ተኾንኩ፣ እዛ ፌሚኒስት ማለት ናይ ደቂ ኣንስትዮ ተቖርቋሪት ምዃን ብጣዕሚ እየ ዘይቅበላ ክነግረኪ። ወዲ ንጓል ምምራጽ ዝነበረን ዘሎን እዩ። ሕጂ ደኣ እሞ ንስኺ እንዳ ወዲ ከይድኪ ወድኹም ሃቡና ክትብሊ ኮንኪ ኢኺ? ኣነ ዝብል ዘለኹሲ፣ ሓደ ወድስ ሓንቲ ጓል ክምርዖ ክንሱሲ፣ ስለምንታይ እየን ደቂ ኣንስትዮ ከም ዝተፈላለየ ዓይነት ምግቢ ኣብ ቡፌ ዝቕረባሉ? ንሳተንስ ምስ ቀረብኦ ናይ ምምራጽ መሰለን ዝተሓለወ እንድዩ። ሕጂ ንስኺሲ ካብተን ትፈልጥየን መሓዙትኪ ንገለ እንተቐረብክስ እንታይ ትጉድኢ? ኣቤል፣ ኣነ ንሓደ ሰብ ኢለ ደርዘናት ኣዋልድ ምምራጽ ስለ ዘይድግፎ፣ ኣነ ብወገነይ ኣብቲ ከባቢ ስራሕና ትሰርሕ ሓንቲ ጓል ኣላ። መጀመርታ ንዓኣ ፍቓደኛ ተኾይና ክሓታ እየ። ሕራይ እንተ ኢላ፣ ኣነ ንዓኣ ሒዘ ክቐርብ እየ። ሕራይ ጽቡቕ። ዊንታ ሓፍተይ ብዙሓት ኣዋልድ ኣዳልያ ስለ ዘላ፣ ናተይ፣ ናይ ማማ፣ ናይ ሮቤል ሕውስውስ ኣቢልና ምስዛ ናትካ ሓዊስና ሓንትስ ንመርጽ ኸውን። እሞ ምስ ናይ ባባ ሓዊስካ ደኣ ሓደ ክላስ ሙሉኤን ክኾና በለኒ። የላ ሓፍተይ፣ ኣነ እኮ ኣይመረጸትለይን ኢሉ ምሳኺ ከይቀያየም ኢለ እየ እምበር፣ ናትኪ ጉዳይ። ደሓን ዝሓወይ፣ ስለቲ ሓልዮትካን ተገዳስነትካን ኣዝየ እየ ዘመስግነካ። ሕራይ ዶ? ኦ፣ ሄለን ክበል። ሰብ ኢሎሞ፣ ሰብ ኢሎሞ። እሂ፣ እታ ደቦጭ። እሂ፣ እሂ፣ እንታይ ሓቢጥኪ? እቲ ሰላም ናይ እግዚኣብሄር ደኣ መን በሊዕዎ? ስትረስ፣ ሓሳባት፣ ጭንቀት በሊዕዎ። ናይ ምንታይ ሓሳባትን ጭንቀትን እዩ ዝኸ? ንኣብከዮም ዶ ዋላ ንጠለሞም ወድኺ ዝምርዓዋ ኣዋልድ ብዛዕባአን ይሓስብ ኣሎ። ዋይ፣ ብዛዕባኡ ዲኻ? ብዛዕባኡ ዳ እንታይ ዘጨንቕ ኣለካ? ዕድመ ንዊንታ ጓለይ። ኣነ እውን ካብኣ ይሓምቕን እንድየ። ኣይትሓምቂ፣ ንሳስ ካባኺ እንድያ ወፅያ። ዓርቂ ሰባር ነቓዕ እኮ እዩ። እሞ ረኺብኪ ዶ? ረኺበ፣ ረኺበ፣ ረኻኺበ እምበር ከኣ። እዋ፣ እሞ ኣነ ኸ ፈልጠን ዶ? እንታይ ኾንካ ደኣ ዘይትፈልጠን? እ? ሓንቲ ጓላ ነዛ ኣብዚ ምምሕዳርና ሓላፊት ጉጅለና እያ። እ? ንመን ኢኽን እቲ ንጓል ሓዳስ? ዋ፣ እይ እሞ ጓል ሓዳስ። ጠባያን መልክዓንስ እንታይ ክትውጻላ ደሊኻ? ብዘይካ ድንን ኢልካ ምኻድሲ ቅንዕ ኢላ እኳ እታ ሰብ ዘይትርኢ። ዋይ! ዋይ! ኣቲ ክደንን እያ እምበር እታ ነግራም ጮኽታር ኣዲኣ ዶ ዓይኒ ሰብ ተንቁረላ የላ። እ? በሊ ክትፈልጢ ጓል ሓዳስ ኣብታ ገዛ እዚኣ ኣትያ ክትርእይኒ ኢኺ፣ ኣይትሕሰብዮ። መጀመርያ ክትፈልጥ ሓዳስ ለባም እምበር ነግራም ኣይኮነትን። ተኾነት ከ ኣበዶም ንሓዳስ ድዩ ክምርዖ? ኣታ ዓሻ! ንሱ ንዓኣ፣ ንሳ ኸኣ ንዓና ትምርዓወና። ደሓር ከኣ ጓል ተደሊኻ እኮ ኣደ ረአ እኮ እዩ። ሕራይ እስከ በል፣ ጓል ለምለም መሓዛይከ። ዋይ! እውይ! ዋ! እውይ! ኣቲ፣ ኣቲ እስኺ ነዚ ወድኺ ኣይትፈትውዮን ዲኺ? ኣይትሓልይሉን ዲኺ? እ? ባዕልኺ ደይኮንኩን ለምለም መሓዛይ ስለ ዘይተጠቡ፣ ደቃ ደቀቕትን ጭፍሉቓትን ብሕማም ቀልጢፎም ዝጥቅዑ ሜጣጓት እዮም ትብሊ ነበርኪ። ኣንታ ደቦጭ እንታይ ኢኻ ትኸውን ዘለኻ? ሎሚ ከም ቀደም ድዩ? ሳላ ሕክምናሲ ጸባ ምውጻእ ዝዓበየን ጸባ የውጽኡለን። ንጸባ ኣደ ዝትክእ ቫይታሚናት ድማ ተመስሪሖም ኣለዉ። ኣይከውንን ከኣ ይብለኪ። እ? ንጸባ ጡብ ኣደ ዝትክእ ቫይታሚንሲ የለን፣ የለን እብለኪ ኣለኹ። ኣቲ ጸባ ጸገብ እኮ እዩ ነይሩ ሳጓይ። በል እስኪ ሕራይ፣ በዚ ልዕሊ ገዛና ዘለዎ ኸ ጓል ተስፋ ልደት በዛ ቅድሚ ገዛና እንድያ ትሓልፍ። ድንን ኢላ ምስ ከደት እያ። እዋይ፣ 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 ኣቲ፣ ኣቲ ክትደንን እያ እምበር እንታይ ደኣ ከመይ ኢላ ደኣ ቅንዕ ክትብል ጓል ድኻ እንድያ። እ? ደሓር ከኣ ዝደና እኮ፣ እ? ሃብታማት እንተተመርዓወኒ ኢለን እኮ እየን ዝደና እምበር ደሓር ምተመሪዐን ኣብ ገዛ ምስ ኣተዋ ከኣ ፊዕ ፊዕ ኢለን ሰላምካ ከሊአን ከኣ ይህብትማ። ኣቲ ነዚ ክጠፍኣኪ። እዋይ። ውይ! እንታይ? እዋይ ጉድ። ሰብ ኢሎሞ፣ ሰብ ኢሎሞ። ከመይ ውዒልኩም ማማ? ከመይ ውዒልኩም ዞም ደቀይ? ጽቡቕ። ባባኻ መጺኡ? እወ፣ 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 ቀስ በሉ። ኣብ ውሽጢ ኣሎ። እ? ሄለንን ኣቤልን ከ ደኣ? ተደዋዊልና ጸኒሕናስ ሞቱ ኣሎ። እሞ እቲ ዝተባሃልናዮ ከሰሊጥኩም ዶ? ዋ፣ ኣደ ዊንታ ሽኮር፣ ኩርዕ ጥራይ ከሐጉሰኪ እየ በዚ ደኣ። ዋ። ኣቦኹም ጥራሕ ይተሓጎስ እምበር፣ ኣነ ደኣ ወደይ መርዓወለይ ጥራሕ እንዳኣላ ጸሎተይ። እውይ ማሚ፣ ባቢ ነዘን ኣምጺኤን ዘለኹ ኣዋልድ ምስ ሸየፈን፣ እዚኣ ንዓይ። ዋ። እዚኣ እባ፣ እዚኣ ትሕሸኒ ከይብል ይስተርኪ። ማማ፣ እዚ ናይ መርዓ ምምጻእ ማራ እያ ትጉትሞ። ንሸዊተይ መን ድዩ ኣምጺእለን? እይ እሞ ተኾንካ፣ ምስ ኩሉ ጁጅ ማጁጅ ከማ ተሰኪማትካ ትኸይድ ኣላ። ሓቃ ኣላ፣ ሓቃ እያ እዛ ጓለይ። እ? ንዓይ እያ ዘማጽአላ ስኢና ዘላ እምበሪ፣ ንሳ ደኣ። ዋ፣ ኣቲ ማሚ፣ ኣነ ደኣ እሞ ናብታ ትግጥምያ ናይ ሕልሚ ዓደይ ምስ ጠላዕኩ፣ እቶም ኣብኡ ደስ ትብሎም ስኢኖም ዝጭነቑ ዘለዉ ብዕድመ፣ ብህያባት፣ ብምድዋል፣ ሽማግለ ብምስዳድ ጦቕ ከብሉኒ ከለዉ። ንኻሲ ብሕልሚ ጠስሚ እንተዘይሰቲ። ሰክት! ዋ! ዊንታ ደቦጭ ፍርዙን እኮ እየ። ዋ! እሞ ኣንቲ ዊንቲ ጓለይ፣ እትው ምስ በልኪ ኢኺ ክትምርዓዊ። ኖ፣ ኖ። መጀመርታ እትው ምስ በልኩ፣ ነዘን ኣብዚ ዘለዋ ባዶ ቦታ ምላእ ሽግራት ብስትኮ ዕጹብ ዕጹብ ከብለን እየ። ሽዑ ኣሽታቒለ ፋካን ፋካ ምስ ኮንኩ፣ ኣብ ዓደይ መጽየ። እውይ ፈሳሕሳሕ፣ እውይ ኣረይረይ ክትብሊ። ውይ፣ ኣቲ ትተሃወኽ እንዶ። ሽዑ ጓል ደቦጭ ካብ ባራ መጽያ ተባሂሉ። እቶም ኣብዚ ከለኹ ብጥራጠይ ዘይስሕቁ ዝነበሩ ኣዝማሪኖታትና ገለ በሃልቲ፣ መንገዲ ገዛና መንገዲ ውሕጅ ከውጽሉ እንድዮም። ኣነ ኸ ኪዱ ጀልጃላ፣ እስኹም ንዓይ ኣይትምጥኑንን ኢኹም፣ ዓቕምኹም ድለዩ ኢለ ክትት። ብር ተበልካ ኸኣ ሕልሚ ኸውን። ዎ፣ በሉ፣ ኣቦኹም ደንጒኹምኒ ኢሉ ምኽንዩ ወይ ከይድቅስ ወይ ከይከይድሲ። እተው ጥራሕ፣ እተው። ሰብ ኢሎሞ፣ ሰብ ኢሎሞ። ገዛና እንታይ ደኣ ተዓዚምና? ኣቦ ዶም ሓወይ እኮ ድሕሪ ጽባሕ እዩ ዝኣቱ ዘሎ። ሃየ ኣባ ደቦጭ፣ እዛ ኣኼባና ክፈቶ። እስኻ እኮ ኢኻ ዓቢ። ኣይኮንኩን። ቅድም እየ ነይረ እምበር ሕጂ ናብ ሕሳስ ልደ ወሪደ። ባባ ኣይትጋገ። ንስኻ እኮ ኢኻ ወሊድካና። ደሓር ንሕና ኸኣ ኩሉ ዝተዋህበና ዕዮ ገዛ ወዲእና ስለ ዘለና ንቕድም ንስኻ ጀምረና። ኣነ ኣብኡ ስለ ዘይቀነኹ፣ ዝጠመትኩዋ የላ ዋላ ዝተመነኹ። ደሓን፣ ናይ ኩሉ ሓደ እዩ። ካብ ናይ ኩላትኩም ናተይ ስለ ዝበዝሓ ኣነ ክጅምረሉ። ኣቲ ስነ ስርዓት እስከ ግበሪ። ንባባ እንተ ደኣ እስኻ ደሓሪኻዮ እንተ ደኣ ደየላ፣ ማማ ቀጽሊ። ኣነ እኳ ኣቐዲመ ነቦኹም ነጊረዮ እየ። ግና ስለ ዘይተቐበለኒሲ፣ ግን ከኣ ኣባ፣ ሓንቲ ኣላ ዘይነገርክዎ። እዚኣስ ትቕበላ ግዲ ትኸውን። ኣብቲ ቅድም ዝነበርናዮ ገዛውቲ እንድያ፣ ምስ ኣቦኣ ጽቡቕ ቅርበት እዩ ነይሩኩም። መን እዩ ንሱ? ጓል መን ኢኺ ክትብሊ ደሊኺ? ጓል ወልደ ሃይማኖት። መን ወልደ ሃይማኖት? ወልደ ሃይማኖት ዝሰርሕ ወርቂ። እ? ኣንቲ ሰበይቲ ሓሚምኪ ዲኺ? ሎምስ ከኣ ኢልኪ ኢልኪ ጓል ቀጥቀጥቲ ሓጺን፣ ጓል ሓጓዶን ጓል እንጠረኛታትን ከተዋስብኒ? ዋይ፣ ባባ ኸኣ ወደይ። ወዮ ተረኺቡ ድዩ? ናይ ወርቅኻ ከማን ዓጸወልካ። ባባ፣ ሓጓዶ ስራሕቲ ማሕረሻ፣ ሰራሕቲ ወርቅን እንታይ ድዩ? እንድዒ፣ ግና ኣይመዋስብትናን እዮም ይብለኪ ኣለኹ። ኣንታ ባባ፣ ኣበየናይ ግዜ ኢኻ ትነብር ዘለኻ? እዚ እኮ እንግሊዝ ኮነ ኢሉ ንሕና ከይንምዕብል ነዞም ጥበበኛታት ቡዳዶ ጠቢብ እናበለ ፈላሊኻ ብናይ ምግዛእ ሜላ ዝጥቀመሉ ዝነበረ እዩ። ክሳብ ሕጂ እውን ኣለኻ? ኦፋይ፣ ንስኺ ኸኣ ፈላጥ እያ፣ ፈላጥ እያ ተበሉኺ፣ መጽሓፍ ሓጸበት ኣይትግበርዮ። ግና ብዱብዱቡ ኣይመዋስብትናን እዮም እብለኪ ኣለኹ። ባባ፣ ብኣፍካ ከይትእሰር። እዚ ከለና በዓልቲ ቤተይ ትገረመሉ፣ ምስ ሰኣንና ድማ ሸጥና ጸገምና ንፈትሓሉ ኢልካ ዝሰለምካዮ ወርቂ ኩትሻን ስተሊንን እኮ ንሶም እንተዘይሰርሕዎሲ ካበይ ዶ መምጽኻዮ ኔርካ ኢኻ? ስለምንታይ ኢና ግን ነቲ ዝሰርሕ እናነኣኣስና፣ ነቲ ኮፍ ኢሉ ዝበልዕ ሃካይ እናሞገስና ክንነብር? እሞ ሄሎ ሓፍተይ፣ ናብ ካልኦት እንደሞ ንስገር። ሕራይ ጽቡቕ። ንስኻ እንዶ ደኣ እሞ ጀምር። እጅምር።